መርሓባ፣ መርሓባ፣ መርሓባ። ከመይ ቀኒኻትኩም? ሎሚ ድማ ብዛዕባ ቁንቁኛ ክንቅጽል ኢና። ቁንቁኛታት በዛ ቁንቁኛ እዚኣ ክንጅምር ኢና። ዓለም ለኸ። ዓለም ለኸ ማለት ኣብ ኩሉ ዓለም ዘሎ ወይ ድማ ኣብ ኩሉ ዓለም ዝርከብ ማለት እዩ። ዓለም ለኸ እዩ። ኣብ ኩሉ ዓለም ዘሎ ወይ ድማ ዝርከብ እዩ። ግሎባል፣ ወርልድ ዋይድ፣ ዩኒቨርሳል። ጠንበርበር ኢሉ፣ ጠንበርበር ኢሉ ክንብል ከለና ድማ ምርኣይ ስኢኑ፣ ዕዉር እዩ ማለት ኣይኮነን፣ ግን ዝኾነ ሽግር ኣለዎ ብዓይኑ ማለት እዩ። ጠንበርበር ኢሉ። His eyes are troubling him. ጠንበርበር ኢሉ። ሰንከልከል ኢሉ ክንብል ከለና ድማ ናብርኡ ከም ቀደም ኣይኮነን። ቀደም ሃብታም ነይሩ፣ ሕጂ ግን ከምኡ ኣይኮነን። ዝኾነ ሽግር ኣጋጢሞ ክኸውን ይኽእል እዩ። He is facing financial difficulties. ካልኣይ ትርጉሙ ድማ ሰንከልከል ኢሉ፣ ኣሪጉ፣ ዓብዩ፣ ከም ቀደም ጎበዝ ኣይኮነን። He has aged. He has grown older. ሰንከልከል ኢሉ። ኣቦይ ሰንከልከል ኢሉ። ኣሪጉ፣ ዓብዩ። ሰንከልከል ኢሉ ሳልሳይ ትርጉሙ ድማ ክወድቕ ደልዩ ማለት እዩ። He is nearly falling. He is close to stumbling. He is almost falling. ሰንከልከል ኢሉ ክወድቕ ደልዩ። እዝኑ ተለኺኹ ወይ ድማ ተለኲቱ ክንብል ከለና ኣይሰምዕን እዩ ማለት እዩ። His hearing is obstructed. His ears are blocked. He has an ear blockage. እዝኑ ተለኺኹ ወይ ድማ ተለኲቱ ኣይሰምዕን እዩ። እዝኑ ዝጻንዖ ክንብል ከለና ኣብ ትግርኛ ድማ ዝጸመመ ወይ ድማ ዘይሰምዕ ማለት እዩ። In English, you can say he cannot hear. He is unable to hear. He is deaf. His hearing is impaired. Or he's lost his hearing. He has lost his hearing. ጽሑፍቶኻ ኮይኑ ክንብሎ ከለና ንሰብ ድማ ጽሑፍቶኻ። ጽሑፍቶኻ ማለት እንታይ ማለት እዩ? ዕድልካ ኮይኑ። ጽሑፍቶኻ ኮይኑ። In English, it is your destiny. It is meant to be. It is your fate. It is written in the stars. It is your path. It is your lot in life. ጽሑፍቶኻ ኮይኑ። ዕድልካ ኮይኑ። ክልተ ሞት ክንብል ከለና ድማ ሰብ ክልተ ግዜ ኣይመውትን እዩ። ሓንሳብ እዩ ዝመውት፣ ግን ክልተ ጥፍኣት ማለት እዩ። ክልተ ጥፍኣት። ንኣብነት ሓውኻ ይመውት። ሕጂ እቲ ሞቱ እንዳሕዘነካ ከሎስ እንደገና ድማ ንሱ ዓይኒ ናይቲ ገዛ ዝነበረ፣ ኩሉ ዝሕግዝ፣ ንሱሲ ሞተር ናይ ገዛ ዝነበረ እንተ ደኣ ኮይኑ ክልተ ሞት እዩ። ንሱ ጥራሕ ኣይኮነን ከይዱ፣ ኩሉ ነገር ብድሕሪኡ ድማ ስዒቡ ዝመጸ መከራ ማለት እዩ። A double blow in life, a pair of misfortunes. ሞት ክናና። ክናና ሽም ሰብ እዩ። ሞት ክናና ንብሎ፣ ክናናን ምናናን ዝበሃሉ ክልተ ኣሕዋት ነይሮም። እቲ ክልተ ኣሕዋት ኮይኖም ኣብ ሓደ ኣካል እዮም ነይሮም። ዝተላገበ ነብሶም ማለት እዩ። ሕጂ ክነብሩ ክነብሩ ምናና መይቱ። ምናና ምስ ሞተ ክናና ምዉት ሰብ ተሰኪሙ ይኸይድ ነይሩ ማለት እዩ። ብሓጺሩ ፍርቂ ጎኑ ምዉት። ሕጂ ክመውት ከሎ ድማ ኣዝዩ ተሳቕዩ። ምኽንያቱ ምዉት ሰብ ሒዙ እዩ ዝኸይድ ነይሩ። በዚ እዩ ሞት ክናና ዝበሃል ብባህልና፣ በቲ ቋንቋና ማለት እዩ። ስቓይ ዝመልኦ ሕማቕ ሞት። ሞት ክናና መይቱ ክትብል ከለኻ ሲ በቃ ኣዝዩ ተሳቒዩ መይቱ ማለት እዩ። A painful death, a suffering filled with death. A painful death, suffering filled death. ሞይቱ ተሲኡ ክንብል ከለና ድማ ሞይቱ ዝተስእ የለን፣ ግን ሞይቱ ተሲኡ ክትብል ከለኻ ካብ ብርቱዕ ሕማም ወፂኡ ማለት እዩ። He survived a near death experience, or he escaped death narrowly. He escaped death narrowly. He survived a near death experience. ሞይቱ ተሲኡ። ተንሲኡ ክገብራ እየ እዚኣ። ን ክገብረላ እየ። ተንሲኡ። ሞይቱ ተንሲኡ። ካብ ብርቱዕ ሕማም ወፂኡ። ንግሆን ምሸትን ክንብል ከለና ድማ ሙሉእ መዓልቲ ማለት እዩ። ሙሉእ መዓልቲ። All day long. Throughout the day. The whole day. From morning till night. ንግሆን ምሸትን። ቋንቋኡ ጠፊኡና ክትብል ከለኻ ድማ ብልሓቱ ጠፊኡና። ቋንቋኡ ጠፊኡና። ክንርድኦ ኣይከኣልናን። መፍትሕ ስኢናሉ። We can't solve it. We are unable to figure it out. We cannot crack the puzzle. ቋንቋኡ ጠፊኡና፣ ብልሓቱ ጠፊኡና። ኣሕሊፉ ሂብዎ። ንጸላኢ ኣሕሊፉ ሂብዎ። ጨኪኑሉ። ጨኪኑሉ ወይ ድማ ኣረኪብዎ። ናብ ጸላእቱ ረኪብዎ። He turned him over to the enemy. He sold him out. He handed him to the enemy. He double crossed him. ኣሕሊፉ ሂብዎ። እንታይ ጸይቕሉ? ስለምንታይ ከምኡ ገይሩ? እንታይ ጸይቕሉ? ስለምንታይ ከምኡ ገይሩ? Why did he do something so terrible? Why did he behave so badly? ወይ ሕልፈት፣ ወይ ሕልፈት ክትብል ከለኻ ድማ፣ ዋዕ፣ እንታይ ዓይነት ህይወት እዩ? ወይ ሕልፈት፣ እንታይ ዓይነት ህይወት እዩ? How can anyone live like that? What kind of living is that? ወይ ሕልፈት። ሓው መሲሉ ወይ ድማ ሓው ተመሲሉ፣ ፈታዊ መሲሉ፣ ሓው ተመሲሉ፣ ሓው ተመሲሉ ወይ ሓላይ ተመሲሉ ንብሎ። ሓላይ ተመሲሉ ዝጎድኣካ ማለት እዩ ብሓጺሩ። A double dealer acting like they care. A hypocrite pretending to be concerned. ሓላይ ተመሲሉ፣ ሓው ተመሲሉ፣ ፈታዊ ተመሲሉ። ስቕ ጥዑም፣ ስቕ ጥዑም ክንብል ከለና ኣብ ትግርኛ ድማ ስቕ ሓይሽ፣ ስቕ ጽቡቕ እዩ ማለት እዩ። ስቕ ኣበይ ይርከብ? Silence is golden. There is value in silence. There is value in silence. ተመሊስካ ናብ ጭቃ ክትብል ከለኻ ድማ፣ well፣ ካብ ጽቡቕ ማለት እዩ። ካብ ጽቡቕ ናብ ሕማቕ ምውዳቕ። ተመሊስካ ናብ ጭቃ። ተመሊስካ ናብ ጭቃ። In English, a reversal of fortune. A downturn in circumstances. A decline in fortune. A turn for the worse. ተመሊስካ ናብ ጭቃ። ኣየሕድር ኣየምሲ ክትብል ከለኻ ድማ ዘላቒ መፍትሒ ዘይኮነ፣ ኣብ ዘብጽሓካ ዘይብሉ። ንኣብነት፣ ኣብነት ክበኩም እየ እዚኣ። ንዓኻ ንሓደ ወርሒ ከሰጉመካ ዝኽእል 100 ዶላር ወርሒ ከተንብረካ ትኽእል ትኸውን። ሜቢ ኣብ ኣፍሪካ እየ ዝዛረብ ዘለኹ። ሓደ ሰብ ግን ክሕግዘካ እየ ወርሒ ሙሉእ ኢሉ 5 ቅርሺ ወይ ድማ 5 ዶላር ወይ 10 ዶላር ተሂብካ፣ ቧእ፣ እዚ ደኣ ኣበይ ከብጽሓኒ? ኣየሕድር ኣየምሲ። ዘላቒ መፍትሒ ዘይኮነ ኣብ ዘብጽሓካ ዘይብሉ። It leads nowhere. It is a dead end. It gets you nowhere. It is a temporary fix. It is not sustainable. ብዝተረፈ ሰሰናዩ ጠጥዕሙ። See you in the next video.